ክንጽሊ ኢና እሞ ነቲ ኣብ ዝሓለፈ ኣቋሪጽናዮ ዝነበርና ትምህርቲ ሕጂ እውን ክንምልኦ ኢና። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽና ነመስግነካ ኣለና። ብወድኻ ብኢየሱስ ክርስቶስ ሕያው ስም ክብሪ ኩሉ ንዓኻ ተጠቕሊሉ ይኹን። እግዚኣብሔር ኣምላኸ፣ ሕጂ ድማ እግዚኣብሔር ብቓልካ ክትዛረበና፣ ጎይታ ሰራዊት እግዚኣብሔር ኣምላኸ፣ ኣሚንና ናባኻ መጺና ኣለና። እግዚኣብሔር ብመንፈስካ ክትዛረበና፣ ቃልካ ክትገልጸልና፣ ቃልካ ከተብራህልና፣ ናብ ኩሉ ሓቂ ድማ ክትመርሓና ብመንፈስካ ብኢየሱስ ክርስቶስ ሕያው ስም እጽሊ ኣለኹ። እግዚኣብሔር ኣምላኸ፣ ነቲ ዝሰማዕናዮ ቃል ምንባሩ ክከኣለና ድማ ብኹሉ ፍርሃትካ እግዚኣብሔር ንቓልካ ዝዓቁር ልቢ ክትበና፣ እቲ ቃልካ ድማ ኣብ ልብና ኣትዩ 30፣ 60፣ 100 ክፈሪ ብሽም ወድኻ የሱስ ክርስቶስ እጽሊ ኣለኹ። ንዓይ ንባርያኻ እውን ብኹሉ ጸጋኻ ርድኣንን ደግፈንን። እዚ ክትገብር እሙን ኣምላኽ ኢኻ። ብኢየሱስ ክርስቶስ ሕያው ስም ባረኸካ ኣለኹ። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። ሎሚ ሻምናይ ክፋል ናይ ትምህርትና ኢና ክንካፈል። እግዚኣብሔር ኣምላኽ ዝተመስገነ ይኹን። ኣብ ዝሓለፈ ኣብ ሻውዓይ ክፋል ብዛዕባ ናይ ፍቕርን ናይ ሕልናን ዝምድና እንታይ ይመስል ኢለ ጀሚረ ኣቋሪፀዮ ነይረ። እግዚኣብሔር ኣምላኽ ዝተመስገነ ይኹን። ካብኡ ቅፅል ኣቢለ ሕጂ እውን እቲ ሓሳብ ከካፍለኩም። እግዚኣብሔር ኣምላኽ ዝተመስገነ ይኹን። እታ ሽዑ ጠቒሰያ ዝነበርኩ ጥቕሲ ሕጂ እውን ከንብባ እሞ ካብኣ ተበጊስና ድማ ገለ ሓሳብ ክንርኢ ኢና። እግዚኣብሔር ኣምላኽ ዝተመስገነ ይኹን። ኣብ ሮሜ ምዕራፍ 2 ጥቕሲ 13 ጀሚርና እንድሕር ደኣ ኣንቢብናዮ፣ ኣብ ቅድሚ ኣምላኽ እቶም ገበርቲ ሕጊ ደኣ እዮም ዝጸድቁ እምበር፣ ሰማዕቲ ሕግስ ጻድቃን ኣይኮኑን እሞ፣ እቶም ብዘይ ሕጊ ሓጢኣት ዝገበሩ ዘበሉ ብዘይ ሕጊ ክጠፍኡ እዮም። እቶም ሕጊ ከለዎም ሓጢኣት ዝገበሩ ዘበሉ ኩላቶም ከኣ በቲ ሕጊ ክፍረዱ እዮም። እቶም ሕጊ ዘይብሎም ኣህዛብ ሕልናኦም እናመስከረሎም፣ ሕልናኦም እናመስከረሎም፣ ሓሳቦም እውን ንሓድሕዱ እናተኻሰሰ ወይስ እናተኸላኸለ፣ እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ፣ ነቲ ኣብ ሕጊ ዘሎ ብባህሪኦም ተደሪኾም ካብ ዝገብርዎስ፣ ንሳቶም ሕጊ እንተዘይብሎም እኳ ንርእሶም ሕጊ እዮም። በታ ከም ወንጌለይ ገይሩ ኣምላኽ ነቲ ምስጢራት ሰብ ብየሱስ ክርስቶስ ዝፈርደላ መዓልቲ ከምኡ ክኸውን እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እንታይ ኢና ኣብ ዝሓለፈ ርኢና ነርና? እቲ ብሙሴ ዝመጸ ትእዛዛት ሕጊሲ ክፉእን ጽቡቕን ከፍልጥ ጥራይ እውን ኣይኮነን ዝመጸ ኢልና ነቲ ሓሳብ ክንሪኦ ስለ ዝተደለየ ናብዚ ክፍሊ ጽሑፍ እዚ መጽየ ዘለኹ። ክፉእን ጽቡቕን ሲ እግዚኣብሔር ኣምላኽ ዝተመስገነ ይኹን፣ ኣብ ገነት ኤደን ምፍላጥ ክፉእን ጽቡቕን ሲ ኣብ ገነት ኤደን እዩ ጀሚሩ። እቲ ቀዳማይ ኣዳም ኣብ ገነት ኤደን ከሎ ምስ ሂዋን ማለት እዩ፣ እግዚኣብሔር ኣምላኽ ካብ ኩሉ ኣእዋም ከምቲ ዝደለዮ ክበልዕ ፈቒዱሉ። እምበኣር እቲ ቀዳማይ ትእዛዝ ንኣዳም ዝተዋህበ እወታዊ ትእዛዝ እዩ። ማለተይ ኩሉ ተፈቒድልካ እሞ ብነጻነት ብላዕ ዝብል ትእዛዝ እዩ። እወታዊ ፖዘቲቭ ኮማንድመንት እዩ። ብላዕ፣ ከምቲ ዝደለኻዮ ብላዕ፣ ካብዚ ኩሉ ኣእዋም ካብ ፍሪኡ ብላዕ ኢልዎ። ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ ትበልዕ መዓልቲ ሞት ክትመውት ኢኻ ኢልዎ። እንታይ? ጽቡቕን ክፉእን እተፍልጥ ኦም ካብኣ ምስ ትበልዕ መዓልቲ ሞት ክትመውት ኢኻ ኢልዎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እቲ ትእዛዝ ናብ ኣዳም ክመጽእ ከሎ ኣዳም ናይ ጽቡቕን ክፉእን ፍልጠት ኣይነበሮን። ናይ ጽቡቕን ናይ ክፍኣትን ፍልጠት ኣይነበሮን። ብሓሳቡ ምናልባት ይፈልጥ ነይሩ ክንብል ንኽእል ኢና። ምኽንያቱ ካብቲ እግዚኣብሔር ኣምላኽ ዝእዝዞ ዘሎ ኸማንሲ ጽቡቕን ክፉእን እተፍልጥ ኦም ይብሎ ስለ ዘሎ እግዚኣብሔር ኣብቲ ሓሳቡ ጽቡቕን ክፉእን ዝበሃል ነገር ከም ዘሎ ይፈልጥ ኣሎ ካብቲ ዝእዘዞ ዘሎ ትእዛዝ። ብተመክሮ ግን ኤክስፐሪንሻሊ ግን እቲ ናይ ክፍኣት ፍልጠት ኣይነበሮን። ኣዳም ኢኖሰንት እዩ ነይሩ፣ ንጹህ ፍጥረት እዩ ነይሩ፣ ንጹህ ፍጥረት እዩ ነይሩ። ወላ ሓንቲ ንኽፉእ ዝተመኮረ ንኽፉእ ድማ ብተመክሮ ዝፈልጥ ዋላ ነቲ ጽቡቕ እውን። ስለዚ እንታይ ነይሩ ኣዳም እንድሕር ኢልና just he was innocent፣ ንጹህ ፍጥረት ጥራይ እዩ ነይሩ። ኣብ ናይ ፍቕሪ ዝምድና ምስ እግዚኣብሔር ኣምላኽ ዝነበረ፣ ምስ እግዚኣብሔር ኣምላኽ ዝማኸር ዝነበረ፣ ድምፂ ናይ እግዚኣብሔር ኣምላኽ እንዳሰምዐ ኸዓ ዝመላለስ ዝነበረ ፍጥረት እዩ ነይሩ፣ ሰብ እዩ ነይሩ። ደሓር ግን ነቲ ትእዛዝ፣ ነታ ሓንቲ ትእዛዝ እኳ እየ ዝብል ዘለኹ፣ ሓንቲ ትእዛዝ። ኣነ ብዙሕ ግዜ ናይ ሕጊ ትእዛዛት ብሓፈሻ ክንሪኦ ከለና ካብ ሙሴ እውን ክንጅምሮ የብልናን፣ ካብ ኣዳም ኢና ክንጅምሮ ዘለና። ምክንያቱ እቲ ኣብ ንጹህ ዓለም ዝነበረ ንጹህ ዝነበረ ፍጥረት ከማን ንሓንቲ ትእዛዝ ናይ እግዚኣብሔር ኣምላኽ ክገብራ ኣይከኣለን። He failed፣ ወዲቑ። ሓንቲ ትእዛዝ እያ። ካልእ ኩሉ እቲ ትእዛዝ እንታይ እዩ? ብላዕ ዝብል እዩ። ተፈቒድልካ ኣሎ ብላዕ ዝብል እዩ። ሓንቲ እያ እታ ትእዛዝ። እታ ሓንቲ ትእዛዝ ድማ ኣብ ሓንቲ ኦም ጥራይ እያ፣ ኣብ ሓንቲ ኦም ጥራይ እያ። ነዚኣ ግን ኣዳም ክገብራ ኣይከኣለን። ሄዋን ቅድም በሊዓ ንኣዳም ከኣ ሂባቶ፣ ክልቲኣቶም ወዲቖም። ትእዛዝ ናይ እግዚኣብሔር ኣምላኽ ኣፍሪሶም ማለት እዩ። ሓጢኣት ሽዑ ናብ ዓለም ኣትዩ። ናይ ጽቡቕን ናይ ክፍኣትን ፍልጠት ሽዑ እዩ ዝመጸ። ኣብ ገነት ኤደን እዩ ጀሚሩ። That's why ሃዋርያ ጳውሎስ ነዚ ሓሳብ ሒዙ እዩ ካብ ኣዳም ዝተወልዱ ዘበሉ ብምሉኣቶም ኣህዛብ ይኹኑ ዋላ ኣይሁድ ይኹኑ ካብቲ ቀዳማይ ኣዳም ዝተወልዱ ዘበሉ ኩላቶም እቲ ፍልጠት ናይ ጽቡቕን ናይ ክፍኣትን ምስ ኣተዎም ሕልና ዝበሃል ከም ዘማዕበሉ። እዚ ሕልና እንታይ እዩ? ጽቡቕን ክፉእን ዘፍልጥ እዩ። ጽቡቕን ክፉእን ዘፍልጥ እዩ። ብዘይ ሕጊ እኳ። ሕጊ ደኣ ንምንታይ እዩ እሞ ንእስራኤል ተዋሂቡ? እሱ ክንሪኦ ኢና ዳሕራይ። ግን ኣይሁዳዊ ይኹን ኣህዛብ ካብቲ ቀዳማይ ኣዳም ዝተወልደ ዘበለ ኩሉ ናይ ጽቡቕን ናይ ክፍኣትን ፍልጠት ኣትይዎ እዩ። ሕልና ዝበሃል ነገር ሽዑ እዩ ማዕቢሉ። እዚ ሕልና ሽዑ ዝማዕበለ ሕልና እንታይ እዩ? ፍትሒ ዝርዳእ ሕልና እዩ። ፍትሒ ዝርዳእ ሕልና እዩ። ጽቡቕን ክፉእን ክፈሊ ዝኽእል ብቕዓት ዘለዎ ኣብ ሰብ ዘሎ ነገር እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብቲ መንፈሳዊ ኣካል ናይ ሰብ ዘሎ ነገር እዩ እዚ ሕልና ዝበሃል ወይ ኮንሸንስ ዝበሃል። ነዚ ክፈርድ ዘይክእል ሰብ የለን። ሕጊ ይሃልዎ ኣይሃልዎ። That's why ሕጂ ሃዋርያ ጳውሎስ እንታይ ዝብል ዘሎ? እቶም ሕጊ ዘይብሎም ኣህዛብ ሕልናኦም እናመስከረሎም ይምስክር እዩ። እዚ ሕልና እዚ ካብ ኣዳም ጀሚርካ እዚ ሕልና እዚ እንታይ ይገብር እዩ? ይምስክር እዩ። ሓደ ሓደ ግዜ እቲ ምስክር ናይ ምክልኻል ምስክር ክኸውን ይኽእል እዩ። ኣብ ገለ ግዜያት ድማ ናይ ምኽሳስ ምስክር ክኸውን ይኽእል እዩ። ክፉእ ነገር ክትገብር ከለኻ ይኸሰካ፣ ጽቡቕ ነገር ክትገብር ከለኻ ኸኣ ይከላኸለልካ እዩ። ስለዚ ሕልና ይምስክር እዩ። እሞ ኣብዚ ኣዳም እንታይ እዩ ሉዝ ገይሩ እንድሕር ኢልና፣ ሰብ ማለት እዩ ብሓፈሻ እንታይ እዩ ሉዝ ገይሩ እንድሕር ኢልና፣ እቲ ናይ ፍቕሪ ዝምድና፣ እቲ ንጹህ ዝምድና ምስ እግዚኣብሔር ኣምላኽ ዝነበረ፣ ነቲ ሕብረት እቲ እዩ እንታይ ገይርዎ? ስኢንዎ፣ ሞት ሞይቱ። እግዚኣብሔር ኣምላኽ ባዕሉ ኸማን እንታይ ኢሉ ኣሎ? ኣብ ዘፍጥረት እንድሕር ርኢኹሞ ሳልሳይ ምዕራፍ ጥቕሲ 22 ከምዚ ኢሉ ኣሎ። እግዚኣብሔር ድማ ኢሉ፣ ከነንብቦ ኢና እስኪ። መጀመርታ እቲ ሰይጣን ዝበሎ እሞ ከነንብቦ። ኣብ ምዕራፍ 3 ጥቕሲ 5 ከምዚ ኢሉ፣ እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ከም ኣምላኽ እውን ከም እትኾኑ፣ እንታይ? ጽቡቕን ክፉእን ከኣ ከም እትፈልጡ ስለ ዝፈለጠ እዩ ካብ ኣይትብልዑ ኢልኩም እንዳበለ ንሄዋን መጺዋ ሰይጣን እቲ ተመን። መጨረሻ ኩሉ እቲ ታሪኽ ንፈልጦ ኢና። ተበሊዑ እቲ ፍረ፣ ምስ ተበልዐ ድማ ጥራዮም ከም ዝኾኑ ሪኦም፣ ሕንከት መጺኡ፣ ሕፍረት መጺኡ። ሽዑ ክፉእን ጽቡቕን ምፍላጥ ኮይኑ። እግዚኣብሔር ኣምላኽ ሽዑ ኣብ ጥቕሲ 22 እንታይ ኢሉ? ሳልሳይ ምዕራፍ ናይ ዘፍጥረት፣ እግዚኣብሔር ኣምላኽ ድማ እንሆ ኣዳም፣ እንሆ ኣዳም ከም ሓደ ካባና ጽቡቕን ክፉእን ዝፈልጥ ኮይኑ ኣሎ። ከም ሓደ ካባና። ንስላሴ ዘመልክት እዩ ክኸውን ዝኽእል። ፕሉራል እዩ ዘሎ። ከም ሓደ ካባና ጽቡቕን ክፉእን ዝፈልጥ ኮይኑ ኣሎ። ሕጂ ኸኣ ኢዱ ከይዝርግሕ፣ ካብ ኦም ህይወት ወሲዱ ድማ ከይበልዕ፣ ንዘለኣለም ከኣ ህያው ኮይኑ ከይነብር። ስለዚ ህያው ዝገብሮ ዝነበረ ኦም ህይወት ዝበሃል ዝነበረ ይበልዕ ነይሩ ኣዳም። ሕጂ ግን ከም ሓደ ካባና ኮይኑ እዩ፣ ክፉእን ጽቡቕን ዝፈልጥ ኮይኑ እዩ። እግዚኣብሔር ምሉእ ዝኾነ ፍልጠት ናይ ጽቡቕን ናይ ክፍኣትን ኣለዎ። ክፍኣት እዩ ደኣ ኣብ እግዚኣብሔር ዘየለ እምበር፣ እግዚኣብሔር እዩ ደኣ ክፉእ ዘይኮነ እምበር፣ እግዚኣብሔር ሲ ሰናይ እዩ፣ እግዚኣብሔር ሲ ጽቡቕ እዩ። እቲ ፍልጠት ግን ኣለዎ እዩ። እቲ ፍልጠት ክፉእ ነገር ማዕረ ክንደይ ዘብርስ ምዃኑ፣ ማዕረ ክንደይ ሓደገኛ ምዃኑ እቲ ፍልጠት ኣለዎ እዩ። ኣዳም ድማ ከምኡ እዩ ኮይኑ ናብዚ ፍልጠት እዚ መጺኡ። ሕጂ ክፉእ ዝበሃል ነገር ብተመክሮ ፈሊጥዎ፣ ሓጢኣት ኣትዩ ናብ ህይወቱ። ስለዚ እቲ ዝማዕበለ ሕልና ድማ ኩሉ ግዜ ክኸሶ ጀሚሩ፣ ብዛዕባ ሓጢኣቱ ማለት እዩ። ኣብቲ ሰናይ ዝገብር ከኣ ይከላኸለሉ፣ ኣብቲ ክፍኣት ዝገብር ከኣ ይኸሶ ነይሩ እቲ ሕልና ማለት እዩ። ስለዚ ከምዚ ኢሉ ኣብ ፍልጠት ጽቡቕ ነገርን ክፍኣትን ንዘለኣለም ህያው ኮይኑ መታን ከይነብር ክሩብ ኣቐሚጡ እግዚኣብሔር ኣምላኽ ዝተመስገነ ይኹን። ካብ ሓልዮቱ ካብ ምሕረቱ ዝተላዕለ እግዚኣብሔር ኣምላኽ ንወዲ ሰብ ዝሓስበሉ ሰናይ ነገር ስለ ዝኾነ፣ ከምዚ ኢሉ ፍልጠት ክፍኣትን ጽቡቕ ነገርን ሃልይዎ ንዘለኣለም ከይነብር፣ ህያው ኮይኑ ከይነብርሲ፣ ካብታ ኦም ህይወት ኢዱ ዘርጊሑ ከይወስድ ክሩብ ገይሩሉ፣ ኣቐሚጡሉ ዝሕሉ ኣብኡ እግዚኣብሔር ኣምላኽ ዝተመስገነ ይኹን። ስለዚ ዕድሚኡ ሓጺሩ፣ መዋቲ ሰብ ኮይኑ፣ ቅድም ብመንፈስ ሞይቱ፣ ድሒሩ ድማ ብስጋ ዝመውት ፍጥረት ኮይኑ ማለት እዩ። ኣብዘን ሓጸርቲ ዕድሚኡ ግና ንኣምላኽ ነቲ ፈጣሪኡ ሃሰስ ኢሉ ዝረኽበለን መታን ክኸውን፣ እቲ መገዲ ኩሉ ከምቲ ኣብኡ ተስፋ ዝተዋህበ ናብ ጎይታና የሱስ ክርስቶስ ዘመላኽት፣ ነቲ ዝተበትከ ሕብረት ድማ እንደገና እስታብሊሽ ዝገብር፣ ነቲ ዝሰኣናዮ ወዲ ሰብ ዝሰኣኖ ሕብረት ድማ ከም ብሓድሽ ዝመልስ በቲ መስዋእቲ ናይ የሱስ ክርስቶስ ምዃኑ እኳ ኣብኡ ንሄዋን ተስፋ ሂብዋ ነይሩ። እግዚኣብሔር ኣምላኽ ዝተመስገነ ይኹን። እሱ ስጋብ ዝመጽእ ግና ሕጊ ኸኣ ቀጻዒ ኮይኑ እንደገና ኣትዩ ብኢድ ሙሴ። ሕጊ ቀጻዒ ኮይኑ እዩ ኣትዩ። ሕጊ ጽቡቕን ክፉእን ጥራይ ከፍልጥ ኣይኮነን። ልክዕ እዩ፣ ብፊደል እቲ ፍልጠት ክመጽእ ከሎ ዝያዳ ንጻረ እህልወካ እዩ። ብፊደል ተቐሪጹ ክመጽእ ከሎ ግን መሰረታዊ ኣገልግሎት ናይቲ ሕልና ዝበሃል ነገር ኣብ መንጎ ጽቡቕን ኣብ መንጎ ክፉእን ምፍላይ እዩ። ንእስራኤል ደኣ እንታይ ኮይኑ እዩ ተዋሂቡ ሕጊ ተየልና፣ ሕጂ ግን ቀጻዒ ኮይኑ ክርስቶስ እቲ ተስፋ ዝተዋህበሉ ዘርኢ ክሳዕ ዝመጽእ ቀጻዒ ኮይኑ እዩ ተዋሂቡ ሕጊ ግና። እግዚኣብሔር ኣምላኽ ዝተመስገነ ይኹን። ስለዚ ሃዋርያ ጳውሎስ ኣብ ሮሜ ምዕራፍ 2 እንታይ ዝብል ዘሎ? ኖ ኤክስኪውዝ። እቶም ሕጊ ዝተቐበሉ ረጒዱ ኣቐዲሙ ብሕልና ኣለዎም፣ ክፉእን ጽቡቕን ዝፈልጥ ሕልና፣ ዝምስክር ሕልና፣ ሕጊ ኸኣ ተዋሂብዎም ኣሎ። በቲ ሕጊ ክፍረዱ እዮም። እቶም ሕጊ ዘይብሎም ሓጢኣት ዝገብሩ ድማ ብዘይ ሕጊ ክጠፍኡ እዮም። ስለዚ እቲ ግብሪ ሕግስ ኣብ ልቦም ጽሑፍ ስለ ዝኾነ ዘመኻንይዎ የብሎምን እቶም ኣህዛብ ኢሉ። ሕጊ የብልናን ኢሎም ክሃድሙ ይክእሉን እዮም። ኦልሬዲ ሕልና ዝበሃል ነገር ካብ ዝጀመርናዮ ሰዓት ጀሚሩ፣ ክንዛረበሉ ዝጸናሕና ግዜ ጀሚሩ ኣትዩ ኣሎ ኣብ ሰብ ሕልና ዝበሃል ነገር። ስለዚ ኤክስኪዝ ዝበሃል የብሎምን። ስለዚ እንታይ ኢና ንብል ዘለና? እቲ ጀሚርናዮ ሒዝናዮ ንቕጽሎ ዘለና ኣርእስቲ ናብኡ ኢና ክንምለስ። ብመሰረቱ ብዛዕባ ሕልና ኣይኮነን እቲ ትምህርትና ሕጂ። ግን እቲ ናይ ፍቕሪ ህይወት ኢልና ንዛረበሉ ዘለና ምስ ሕልና ዝበሃል ነገር ከመይ እዩ ዝተሓዝ? እንታይ እዩ ዝምድንኡ? ነዚ ንምብራህ ከም መእተዊ እዚ ዝጥቀመሉ ዘለኹ። ስለዚ እሳቶም ኢሉ እቶም ኣህዛብ ሕጊ ተዘይብሎም ባዕላቶም ሕጊ እዮም። ብባህሪኦም ይገብርዎ ስለ ዝኾኑ፣ ብባህሪኦም ዝብል ዘሎ ኣስተውዕልሉ። ካብ ኣዳም ስለ ዝተወልዱ፣ ብባህሪ ውሉድ ኣዳም ስለ ዝኾኑ፣ ኣዳም ከዓ ክፉእን ጽቡቕን ዝፈልጥ ፍጥረት ስለ ዝኾነ፣ ድሕሪ እታ ፍረ ምብልዑ በቃ እዚኣቶም ከዓ ብባህሪኦም ከምኡ እዮም። ካብኡ ዝተወልዱ ዘበሉ ኩላቶም ዘርኢ ኣዳም ከምኡ እዩ ብባህሪኦም። ሕጊ ዋላ ይሃለዎም ሕጊ እዮም ንባዕሎም ብባህሪኦም። ዝምስክር ሕልና ኣለዎም፣ ዘእዊ ሕልና ኣለዎም፣ ፍትሒ ዝጠርዕ ሕልና ኣለዎም። እዚ ጥራይ ከዓ ኣይኮነን፣ ሓጢኣት ኣብ ዘለዎ ድማ መቕጻዕቲ ከም ዝወርድ ዝፈልጥ ሕልና ኣለዎም። ሓጢኣትሲ መቕጻዕቲ ከም ዝግብኦ ዝፈልጥ ሕልና ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እሞ እዚ ናይ ፍቕሪ ነገር ዳ ከመይ እዩ ሕጂ ምዚ ኢልና ክንዘራረብ ከለና፣ ሕጂ ብመሰረቱ ከምቲ ዝበልኩኹም እዩ። ሕጊ ካብ ሙሴ ጀሚርና ክንሪኦ የብልናን። ካብ ኣዳም ጀሚርና ኢና ክንሪኦ ዘለና፣ ትእዛዝ ማለት እዩ። ስለዚ እግዚኣብሔር ኣምላክ ግን እንታይ ገይሩ? በቲ መለኮታዊ ጥበቡ፣ በቲ ዓሚቕ ዝኾነ ምኽሩ መገዲ ኣዳሊ ማለት እዩ። ነቲ ዝተሰኣነ ሕብረት መታን ክመልስ ሕጂ ንወዱ ልኢኹ ግን በታ ዓባይ ፍቕሩ ንዓና ኣፍቂሩ ንወዱ ኸዓ በጃና ክሓልፍ ንዓና ድማ ኣብ ሕብረት ኣቦ ከእትወና ምስ ተወፈየ ኣብ መስቀል እግዚኣብሔር ኣምላኽ ዝተመስገነ ይኹን። ብኡ ዝኣመኑ ዘበሉ ኩላቶም ናበዮም ሕጂ ዝምለሱ እንድሕር ኢልና ናፍቲ ሕብረት ኣቦ፣ ናፍቲ ሕብረት ወዱ ናብኡ እዮም ዝምለሱ። ናፍቲ ናይ ፍቕሪ ዝምድና እዮም ዝምለሱ። ናፍቲ ናይ ፍቕሪ ዝምድና እዮም ዝምለሱ። ብትእዛዛት ሕጊ ይኮነን ሕጂ እቲ ሕብረት፣ በቲ ዘዊ ዝበሃል፣ በቲ ዘለዓለማዊ ህይወት ዝበሃል፣ በቲ ናይ ወዲ ኣምላኽ ህይወት ዝበሃል፣ በቲ ናይ ፍቕሪ ህይወት ዝበሃል ብኡ ሕጂ እቲ ናብራ ዝኸውን። እግዚኣብሔር ኣምላኽ ዝተመስገነ ይኹን። ከመይ እንተበልኩም እዚ ፍቕሪ እዚ፣ እዚ ናይ ፍቕሪ ህይወት እዚ፣ እዚ ዘለዓለማዊ ህይወት ዝተማቐለ ሰብ ዝነብሮ ህይወት ነቲ ድሌት፣ ነቲ መለኮታዊ ድሌት፣ ሕጊ ብመን ድዩ ተሓጊጉ? ብእግዚኣብሔር እዩ ምሽ? እዋ፣ ነቲ ጠለብ ሕጊ እንታይ ይገብሮ እዩ? ነቲ ጠለብ እግዚኣብሔር ኣምላኽ እንታይ ይገብር እዩ? እዚ ኣባና ዘፍሰሶ ፍቕሪ እንዳመለአ እንዳተኣዘዘ ዝነብር ህይወት እዩ። እግዚኣብሔር ኣምላኽ ዝተመስገነ ይኹን ተዋሂብና ዘሎ። ስለዚ እንታይ ኢና ንብል ዘለና? እቲ ዘለዓለማዊ ምኽሪ ናይ እግዚኣብሔር ሲ ሰብ ኣብ ትእዛዛት ሕጊ ኣብ ካልእ ማልእ ዘይኮነሲ ኣብቲ ናይ ፍቕሪ ትእዛዝ ናይ ኣቦ፣ ኣብቲ ናይ ፍቕሪ ህይወት ኣትዩ ክመላለስ እዩ ነይሩ እቲ መደብ። ስለዚ እዚ ኩሉ ነገር ዝሕለፍ ዘሎ ኣብቲ ናይ ወዲ ሰብ ታሪኽ ምልስ ኢልና ተሪኢናዮ ኩሉ ናብዚ ቦታ እዚ፣ ናብዚ መንፈሳዊ ሃዋህው እዚ ንምብጻሕ እዩ ነይሩ። እሞ ፍቕሪ እታ ዝዓበየት እያ ንብል ኣለና። እግዚኣብሔር ኣምላኽ ዝተመስገነ ይኹን። ሓንቲ ትእዛዝ ተዋሂባትና ዘላ ሕጂ ነቶም ሰዓብቲ ጎይታ ናይ ፍቕሪ ትእዛዝ እያ። እዛ ናይ ፍቕሪ ትእዛዝ እያ ሕጂ ከተንብረና ዘለዋ። እዛ ናይ ፍቕሪ ነገር ካብ ጎይታና ዝሰማዕናያ ሕጂ ብኣይና ክንኣቱን ክንወፅእን ዘለና። እታ ፍቕሪ እቲኣ ኸ ድሮ ፈሲሳ ኣላ ኣብ ልብና ኢና ንብል ዘለና። ሕጂ ኸመይ እያ ንሕልናና በዚ ናይ ፍቕሪ ድምፂ፣ በዚ ናይ ፍቕሪ ክእለት፣ በዚ ናይ ፍቕሪ ዓቕሚ ኢና ነቃንዖ። እግዚኣብሔር ኣምላኽ ዝተመስገነ ይኹን። ኣብዚ ናይ ፍቕሪ ህይወት እዚ ዘሎ ሰብ ዝኸስስ ሕልና የብሉን። ዝኸስስ ሕልና የብሉን። እግዚኣብሔር ኣምላኽ ዝተመስገነ ይኹን። እቲ ሕልናስ እንታይ ይኸውን ይመሲልኩም? በዚ ናይ ፍቕሪ ህይወት ይነጽህ እዩ። በዚ ናይ ፍቕሪ ህይወት ይቃናዕ እዩ። ንሃዋርያ ጳውሎስ እንታይ ድዩ ነይሩ እቲ ምስጢሩ? ኣብ ግብረ ሃዋርያት ንርኣዮ። ምስ ሕልና ብምትሓዝ ኣብ ግብረ ሃዋርያት ምዕራፍ 23 ጥቕሲ 1 ንርኣዮ። ሃዋርያ ጳውሎስ ብትብዓት ማለት እዩ ዝበሎ። ብትብዓት ኣብቲ ፍቕሪ ኣምላኽ ስለ ዝነበረ፣ እታ ፍቕሪ ኣምላኽ ተረዲእዋ ስለ ዝነበረ፣ ብፍቕሪ ኣምላኽ ይኣቱን ይወፅን ስለ ዝነበረ፣ እንታይ ክብል በቒዑ መሲልኩም? ሕልና ብዝተላዕለ መጠን ማለት እዩ። ኣብ ጥቕሲ 23 ንርኣዮ። ሽዑ ጳውሎስ ነቶም ዋዕላ ጠሚቱ ይብለና፣ ኣቱም ኣሕዋተይ፣ ኣነ ኢሉ፣ ክሳዕ እዛ መዓልቲ እዚኣ ኣብ ቅድሚ ኣምላኽ ብኹሉ ሰናይ ሕልናየ እተመላለስኩ በሎም። ክሳዕ እዛ መዓልቲ እዚኣ ሲ፣ ኣብ ቅድሚ ኣምላኽ እኮ እዩ ዝብል ዘሎ። ኣብ ቅድሚ እቲ ዝዕዘበኒ ዘሎ፣ ኣብ ቅድሚ እቲ ዝርእየኒ ዘሎ፣ ኣብ ቅድሚ እቲ ፈራዲ ኩሉ። ብሩኻት ኣሕዋተይ፣ ንፍቕሪ ኣምላኽ እንድሕር ኣሚንካያን ፈሊጥካያን፣ በታ ፍቕሪ ኣምላኽ እንድሕር ትኣቱን ትወፅእን ኣሊኻ ኮይንካ፣ ሰባት ዝፈርዱኻ ፍርዲ፣ ዲያብሎስ ዝኸሶ ክሲ፣ ምንም ነገር ኣይኮነን። እቲ ናትካ ምምልላስ ኣብ ቅድሚ ኣምላኽ እዩ ዘሎ፣ ኣብ ቅድሚ ኣምላኽ እዩ ዘሎ። ክሳብ እዛ መዓልቲ እዚኣ ኣብ ቅድሚ ኣምላኽ ብኹሉ ሰናይ ሕልና እየ እተመላለስኩ በሎ። ብኹሉ ሰናይ ሕልና እየ እተመላለስኩ። ሰናይ ሕልና ሒዙ ይመላለስ ነይሩ። ዋይ፣ ናይ ፍቕሪ ህይወት ነይርዎ። ኮንፊደንስ ነይርዎ። ነቲ ትእዛዛት ኣምላኽሲ፣ በቲ ናይ ፍቕሪ ህይወት ገይሩስ እንታይ ይገብር ነይሩ መሲልኩም? ይነብሮ ነይሩ። ኣብቲ ትእዛዛት ኣምላኽ እዩ ነይሩ። ሕጂ ዝኸስስ ሕልና የብሉን። ብኹሉ ሰናይ ሕልና ኣብ ቅድሚ ኣምላኽ ዝተመላለስኩ። እምበኣር ናይ ፍቕሪ ህይወት እንታይ ዝገብር? ሰናይ ሕልና እዩ ዝበካ። ሰናይ ሕልና እዩ ዝበካ። እግዚኣብሔር ኣምላኽ ዝተመስገነ ይኹን። ሰናይ ሕልና ኣብዚ ጥራይ እውን ኣይኮነን። ኣብ ጥቕሲ፣ ኣብ ምዕራፍ 24 ጥቕሲ 16 እውን ከምኡ ኢሉ ኣሎ ሃዋርያ ጳውሎስ ደጊሙ። ስለዚ ኸዓ ኢሉ ኣብ ቅድሚ ኣምላኽን ሰብን ኢንታ ዘይብሉ ሕልና ክህልወኒ ኩሉ ግዜ እፅዕር ኣለኹ። ኩሉ ግዜ እፅዕር ኣለኹ። ኣብ ቅድሚ መን? ኣብ ቅድሚ ኣምላኽን ኣብ ቅድሚ ሰብን። ናይ ፍቕሪ ህይወት ራእዩ ኣብ ቅድሚ ኣምላኽ ጥራይ ኣይኮነን። ኣምላኽ እንድሕር መስኪሩሉ እቲ ህይወትካ፣ ኣብ ቅድሚ ሰብ ድማ ሰናይ ሕልና እዩ ዘለካ። ሰናይ ሕልና እዩ ዘለካ። ኣብ ቅድሚ ኣምላኽ እንድሕር ሰናይ ሕልና ሒዝካስ፣ ኣብ ቅድሚ ሰብ ድማ ሰናይ ሕልና እዩ ዘለካ። እቲ ሰብ ንዓኻ ዝብለካ፣ ንዓኻ ዝዳረግ ክኸውን ይኽእል እዩ፣ ዘይዳረግ ክኸውን ይኽእል እዩ። ንዓኻ ዝገልጽ ክኸውን ይኽእል እዩ፣ ዘይገልጽ ክኸውን ይኽእል እዩ። ገለገለ እዋን ኣብ ቅድሚ ኣምላኽ ሰናይ ሕልና ሒዝካ ኣምላኽ እውን እንዳመስከረልካ ከሎ፣ ሰብ ዘይክሰምሮ ይኽእል እዩ፣ ብኻልእ ክገልጸካን ክፈርደካን ይኽእል እዩ። እሱ ይኮነን እቲ ዘገድስ። እቲ ናትካ ሕልና ግን ኣብ ቅድሚ ኣምላኽ ንጹህ ክትገብር፣ ኣብ ቅድሚ ሰብ ከዓ ንጹህ ክትገብር። እዚ ብኸመይ ይብጻሕ? ብናይ ፍቕሪ ህይወት። ነታ ዝፈሰሰት ፍቕሪ ክትጥምታ ከለኻ፣ ክትኣምና ከለኻ፣ ክትነብረላ ከለኻ፣ ብኣ ክትኣቱን ክትወፅእን ከለኻ፣ ፍቕሪ ኣምላኽ ነዚ ትገብሮ እያ እየ ዝብል ዘለኹ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ናይ በዓል ሃዋርያ ጳውሎስ ምስጢር እዚ ነይሩ። ኩሉ ግዜ ፅዕር ኣለኹ ዝብል ዘሎ፣ እቲ ፃዕሪ እዚ ናይ ገድሊ ከይመስለኩም፣ ኣብዚ ተሰዊሩ ዘሎ ዘይተገልጸ መካኒዝም ንሱ ዝፈልጦ ኣሎ፣ ናብዚ ዘብፅሖ። እቲ መካኒዝም ኩሉ እቲ ናይ ደም የሱስ ክርስቶስ ሓይልን ሕልና ዘንጽህ ማለት እዩ። እቲ መስዋእቲ የሱስ ክርስቶስ ብኡ ዝተረኽበ ንጽህና ናይ ሕልናን ኣብ ዕብራውያን ምሽ ከምኡ ኢሉ ኣሎ? ደም ድቤላታትን ኣርሑትን ኣብቶም ዝረኸሱ ተነጺጉ ዘንጽህ ካብ ኮነ፣ እቲ ብናይ ዘለኣለም መንፈስ ርእሱ ናብ ኣምላኽ ዘቕረበ ግዳ፣ ነቲ ሕልናኹምሲ ንህያው ኣምላኽ ከተገልግሉስ ክንደይ ካብ ምዉት ግብሪ ዘየንጽሆ ኢሉ ኣሎ። እቲ ሕልናኻ ክነጽህ ብመስዋእቲ የሱስ ክርስቶስ እዩ ዝነጽህ፣ በቲ ዝፈሰሰ ደም እዩ ዝነጽህ። እቲ መካኒዝም ኣብዚ ኣይገለጾን ኣሎ፣ ግን ንዑ ሰኪር ክገብር እዩ ዝጽዕር ነይሩ። እግዚኣብሔር ዝተመስገነ ይኹን። ሃዋርያ ጳውሎስ ንዑ ነቲ ንጽህና ከየጥፍእ እዩ ዝጽዕር ነይሩ። ነቲ ኦልሬዲ ዝነጽሀ ሕልና፣ ነቲ ሰናይ ሕልና ዝበሃል ሒዙ ንዕኡ ሒዙ ኣብ ቅድሚ ኣምላኽን ኣብ ቅድሚ ሰብን እዩ ዝነብር ነይሩ። እዚ በቲ ናይ ፍቕሪ ህይወት እዩ ዝከኣል። በቲ ናይ ፍቕሪ ህይወት እዩ ዝከኣል። እግዚኣብሔር ኣምላኽ ዝተመስገነ ይኹን። ስለዚ ብሩኻት ኣሕዋተይ፣ ብትእዛዛት ሕጊ እቲ ሕልናና ረሸሽ ኢልዎ ክኽሰስ ክንቀፍ ዘይኮነሲ ኣብቲ ናይ ፍቕሪ ህይወት ንእቶ። በቲ ናይ ፍቕሪ ህይወት ንመላለስ። እግዚኣብሔር ኣምላኽ ዝተመስገነ ይኹን። ኣብ ዕብራውያን ከንብበልኩም እየ ሓደ ጥቕሲ። ኣብ ዕብራውያን ከንብበልኩም እየ ሓደ ጥቕሲ። ኣብ ዕብራውያን እግዚኣብሔር ኣምላኽ ዝተመስገነ ይኹን። ምዕራፍ 10 ከምዚ ዝብል ኣሎ። ልብና ካብ ክፉእ ሕልና ተነጺጉ፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናያ እምነት ብቕኑዕ ልቢ ንቕረብ ኢሉ። ብቕኑዕ ልቢ ንቕረብ። ልብና ካብ ምንታይ ተነጺጉ ይብል ኣሎ? ካብ ክፉእ ሕልና ተነጺጉ። እግዚኣብሔር ኣምላኽ ዝተመስገነ ይኹን። ኣብ ሰባት ክልተ ዓይነት ሕልና እዩ ዘሎ። ሰናይ ሕልና ዝበሃል ኣሎ፣ ክፉእ ሕልና ዝበሃል ኣሎ። እዚ ክፉእ ሕልና ዝበሃል እንታይ መሲልኩም? ብጉጉይ ምህሮ ዝተቓነየ፣ ኩሉ ግዜ ኸዓ ነቲ ኣምላኽ ዝገበረሉ ሰናይ ነገር ክርኢ ዓቕሚ ዘይብሉ፣ ኩሉ ግዜ እዚኣ ገይረ ሓጢኣት ትግብኣኒ እያ፣ እዚኣ ገይረ ፍርዲ ትግብኣኒ እያ፣ እዚኣ ገይረ ኩነኔ ትግብኣኒ እያ እንዳበለ ንህይወት ሰብ ዝርብሽ ዝካሰስ ነገር፣ እዚ ክፉእ ሕልና ይበሃል። ክፉእ ሕልና። ዋላ ሓደ ሓደ ግዜ ብሩኻት ኣሕዋተይ፣ እቲ ሕልናና ክንጥንቀቐሉ ይግባእ እዩ። ክንጥንቀቐሉ ይግባእ እዩ። ምኽንያቱ ዋላ ሓጢኣት ኣብ ንገብረሉ ግዜ እንድሕር ደኣ ጃጅመንት ንጽበ ኮይንና፣ ፍርዲ ንጽበ ተኮይንና ካብ ኣምላኽ፣ መቕጻዕቲ ንጽበ እንተ ደኣ ኮይንና፣ እቲ መስዋእቲ ናይ የሱስ ክርስቶስ ኣይተረዳኣናን ኣሎ ማለት እዩ። እቲ መስዋእቲ ናይ የሱስ ክርስቶስ፣ እቲ ስሌና ዝፈሰሰ ደም፣ ብኡ ተነጺጉ እቲ ልብናስ ብቕኑዕ ልቢ ናብ ኣምላኽ ንቕረብ እንዳበለ ከሎስ፣ ንሕና ግን ክፉእ ሕልና ተሒዝና ጃጅመንት ንጽበ፣ ፍርዲ ንጽበ። ሓጢኣት ገይረ በቃ፣ I deserve punishment ንብል። እቲ ሕልና ኩሉ ግዜ ከምዚ ዝዛረበካ ተኮይኑ ናብ ኣምላኽ ክትቀርብ ኣይትኽእልን ኢኻ። ብደም የሱስ ክርስቶስ እቲ ልብኻ ካብ ከምዚ ዓይነት ሕልና ተነጺጉ ማለት፣ እዚ ከምዚ ዓይነት ሕልና ካብ ልብኻ ኣርሒቕካ፣ እዚ ከምዚ ዓይነት ዝበለ ድምፅታት ካብ ልብኻ ኣርሒቕካ፣ ግና ናብ ኣምላኽ ብቕኑዕ ልቢ ክትቀርብ ትኽእል ኢኻ። እቲ ደም ንዑ እዩ ዘጽርዮ። እግዚኣብሔር ኣምላኽ ዝተመስገነ ይኹን። ነቲ ክፉእ ሕልና፣ ሙት ግብሪ ተባሂሉ ዘሎ ራእይዎ። ሙት ግብሪ እንታይ ማለት እዩ? ሙት ግብሪ በቲ ናትካ ዓቕሚ፣ በቲ ናትካ ክእለት፣ ነቲ ሕጋጋት እንዳሓለኻ ንኣምላኽ ከተስምሮ ምፍታን። ኣብቲ ጽቡቕ ትገብረሉ ሽዑ ኣስሚረዮ ክትብል፣ ኣብቲ ትወድቀሉ ኸዓ በቃ ሕጂ መቕጻዕቲ እዩ ዝግብኣኒ፣ ፍርዲ እዩ ዝግብኣኒ እንዳበልካ፣ እዚ ከምዚ ዓይነት ናይ ውረድን ደይብን ህይወት ዘይኮነሲ፣ ኣብቲ ፍቕሪ ኣምላኽ፣ ኣብቲ ዝፈሰሰ ደም ናቱ ምርዳእ ሃሊካ፣ ኩሉ ግዜ ልብኻ ተነጺጉ ካብቲ ክፉእ ሕልና ኣብ ቅድሚ እግዚኣብሔር ኣምላኽ ብትብዓት ክትነብር ዘኽእለካ፣ ክብሪ ንኣምላኽ ይኹን። እቲ ዝተገልጸ ናይ ጎይታና የሱስ ክርስቶስ ፍቕሪ እዩ። እቲ ናይ ኣምላኽ ፍቕሪ እዩ። ኣብዚ ፍቕሪ እዚ፣ ኣብዚ ናይ ፍቕሪ ዝምድና እዚ እንድሕር መጺኡ ሰብ፣ ምስ ኣቦ እንድሕር ኣብ ሕብረት ኣሎ፣ ምስ ወዲ እንድሕር ኣብ ሕብረት ኣሎ፣ እታ ፍቕሪ እንታይ ትገብሮ እያ መሲልኩም? ሰናይ ሕልና ሒዙ ክመላለስ ትገብሮ እያ። ሰናይ ሕልና ዘይካሰስ በቃ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እንታይ እየ ክብል ደልየ ዘለኹ? ጉዳይ ሕልና ከምቲ ዘማዕበልናዮ እንዳማዕበለ ዝኸይድ እዩ። ከምቲ ዘእተናዮ ፍልጠት፣ ከምቲ ዝተቐበልናዮ ምህሮ። ሓጢኣት ጌርካ ኢሚድየትሊ መቕጻዕቲ ይግባኣካ እዩ ዝብል ምህሮ እንዳሰምዐ ተኸይዱ እቲ ሕልናና ናብኡ እዩ ዝቃነ፣ እንዳረኸሰ ይኸይድ፣ እንዳኸፍአ ይኸይድ ማለት እዩ። ኣብ ኩነኔ፣ ኣብ ጸጸት ዘንብረና ሕልና ህልወና ማለት እዩ። በጃ ኮይኑልካ እዩ፣ በጃ ሓጢኣትካ። ኢየሱስ ክርስቶስ ተሰዊእልካ እዩ። ዕዳ ሓጢኣትካ ኩሉ ከፊልልካ እዩ። ናትካ መቕጻዕቲ ኣብኡ ወሪዱ እዩ። ስለዚ ብደሙ ነጺኻ ኢኻ፣ ብደሙ ተቐቢልካ እዩ ዝብል ሕልና እንድሕር ኣማዕቢልካ ኸ፣ እዚ ድምፂ እዚ እንዳሰማዕኻ ጽድቂ ኣምላኽ ከም ዝኾንካ እናፈለጥካ ክትመላለስ ኣብ ትጅምረሉ እዋን ድማ ብቕኑዕ ልቢ ናብ ኣምላኽ ምቕራብ ይኾነልካ። ብቕኑዕ ልቢ ነቲ ሕብረት ምስትምቓር ይኾነልካ። ብቕኑዕ ልቢ ምስ ኣምላኽ ምንባር ይኾነልካ። እዚ እንዳማዕበለ ክኸይድ ከሎ እታ ፍቕሪ ኣባኻ ፍጽምቲ ትኸውን። ብመዓልቲ ፍርዲ ትብዓት ክሳዕ ዝህልወካ እግዚኣብሔር ኣምላኽ ዝተመስገነ ይኹን። ብመዓልቲ ፍርዲ ሲ ትብዓት ክሳዕ ዝህልወካ እንዳተፈጸመት እታ ፍቕሪ ኣባኻ ትግለጽ ማለት እዩ። ከምኡ ዶ ኣይኮነን ድብል? ኣብ ቀዳማይ መልእኽቲ ዮሃንስ ረኣይዎ። ኣብ ቀዳማይ መልእኽቲ ዮሃንስ ንኺድ። ምዚ ሓሳብ እዚ ከተሓዘልኩም ዝደለኹ ሓደ ክፍሊ ጽሑፍ ኣለዉ። ኣብ ምዕራፍ 4 ንኺድ። እንታይ ኢሉ? ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና ኢሉ። ኣምላኽ ፍቕሪ ኢሉ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ፊኒሽ። ኣብ ፍቕሪ ዝነብር ሲ ኣብ ኣምላኽ እዩ ዝነብር፣ ኣምላኽ ድማ ኣብኡ ይነብር። ካብዚ ዝጸንዕ ሕብረት እንታይ ኣሎ? ንስኻ ኣብ ኣምላኽ፣ ኣምላኽ ድማ ኣባኻ። ብወዱ ዝረኸብናዮ ሕብረት እኮ እዚ እዩ። ናይ ፍቕሪ ሕብረት እኮ እዩ። ናይ ፍቕሪ ኮሚኒኬሽን፣ ናይ ፍቕሪ ዝምድና እኮ እዩ ተመስሪቱ ዘሎ ሕጂ ምስ ኣቦ። ሕልናና ይኹን ኩሉ በዚ ክቃነ ክኽእል ኣለዎ። ሕልናና እዚ ምስክር እዚ ከስምዓና ክኽእል ኣለዎ። ሰናይ ሕልና ክምዕብል ክኽእል ኣለዎ ብህይወትና ሕጂ። ንጹህ ሕልና። እግዚኣብሔር ኣምላኽ ዝተመስገነ ይኹን። ሎሚ ብዙሕ ክርስትያን እንድሕር በቲ ዝኾነ ነገር፣ በቲ ዘጋጠመ ነገር፣ በቲ ዝወደቆ ውድቀት እናተኸሰሰ፣ እናተኾነነ ዝነብር ኣሎ ኮይኑ ፍልጠት የድሊ ኣሎ ማለት እዩ። ምርዳእ ክኣትዎ የድሊ ኣሎ ማለት እዩ። ናይዚ ነገር እዚ ማለት እዩ። እቲ ናይ ኣቦ ፍቕርስ ማዕረ ክንደይ ዓቢ ምዃኑ ናብኡ ክምለስ ክኽእል ኣለዎ። ናብኡ ከማዕዱ ክኽእል ኣለዎ። ክኣምኖ ኣለዎ፣ ክፈልጦ ኣለዎ። እግዚኣብሔር ኣምላኽ ዝተመስገነ ይኹን። ውፅኢቱ ንርኣዮ። ንስኻ ኣብ ኣምላኽ፣ ኣምላኽ ኣባኻ እንድሕር ዝነብር ኮይኑ እንታይ እቲ ውፅኢት? ከምቲ ንሱ ዘለዎ፣ ከምቲ ንሱ ዘለዎ ከምኡ እውን ንሕና ኣብዛ ዓለም እዚኣ ኢና ዘሎና። ብመዓልቲ ፍርድስ፣ ደዓንተ ወይ ዝበልክኹም፣ ብመዓልቲ ፍርድስ ትብዓት ምእንቲ ክህልወና፣ ብመዓልቲ ፍርዲ ትብዓት ምእንቲ ክህልወና፣ በዚ እታ ፍቕሪ ኣባና ተፈጸመት። ብመዓልቲ ፍርዲ ትብዓት ክህልወካ ዝገብር ናይ ፍቕሪ ፍጻሜ እዩ። በዚ እታ ፍቕሪ ኣባና ተፈጸመት። ፍርሃት ሲሉ ስቓዩ፣ ስቓያ ተምጽእ። ምስታ ናይ ዓንተ ወይ ናይ ዕብራውያን ዘንበብኩልኩም ኣተሓዝዋ። ሕጂ ፍርሃት እንታይ እያ ተምጽእ? ስቓያ ተምጽእ። ክፉእ ሕልና ተሊካ መቕጻዕቲ ይግብኣካ እዩ፣ ፍርዲ ይግብኣካ እዩ፣ ኩነኔ ይግብኣካ እዩ ዘስምዓካ ሕልና እንድሕር ኣሊካ ኮይኑ ኩሉ ግዜ ፍርሃት ንዑ ተኸቲሉ እዩ ዝመጽእ። ፍርሃት እንድሕር ኣትይዎ ህይወትካ ኸ ስቓይ ምስኡ እዩ ዝመጽእ። ፍርሃት ስቓይ እያ ተምጽእ ኢሉ። ፍርሃት ስቓይ እያ ተምጽእ። ብመዓልቲ ፍርዲ ትብዓት ክሳዕ ዘይህልወካ ማለት እዩ። ኣብ ቅድሚ ጎይታ የሱስ ክርስቶስ ሕጂ እንተዝቐርብ ሲ እንታይ ምኾነ ክትብል ከለኻ ሲ ኢማጂነሪ ኮሽን እየ ዘልዕል ዘለኹ። ከምኡ ኢልካ እንድሕር ሓቲትካ ሲ እንታይ መልሲ ኾን ይህሉ ኣብቲ ልብኻ? ትተብዕ ዶ? ወይስ ኩነኔ ኣለዎ እቲ ልብኻ? ወይስ እቲ ሕልናኻ ኩነኔ እዩ ዘለዎ? በዚ ድፈላለ እኮ ናይ ፍቕሪ ህይወትን ናይ ፍርሃት ህይወትን። ፍርሃት መበገሲ ኣለዎ፣ ክፉእ ሕልና ዝበሃል። እቲ ፍቕሪ ግን ብሰናይ ሕልና ዝዓዪ እዩ። ኩነኔ ኣብዚ ቦታ የብሉን፣ ክሲ ኣብዚ ቦታ የብሉን። ብመዓልቲ ፍርዲ ትብዓት መታን ክህልወና በዚ እታ ፍቕሪ ኣባና ተፈጸመት። ፍርሃትሲ ስቓያ እተምጽእ፣ እቲ ዝፈርህ ኸኣ ብፍቕሪ ፍጹም ኣይኮነን። እቲ ዝፈርህ ብፍቕሪ ፍጹም ኣይኮነን። ተዓንተ ወይ ዘልዓልናዮ ሕቶ እንድሕር ዳ ፍርሃት ዘምጻልና ኮይኑ ብፍቕሪ ኣይተፈጸምናን ኣለና ማለት እዩ። ብፍቕሪ ፍጹም ኣይኮነን ኢሉ። ኣብ ፍቕሪ ይኮነን ዘሎ። እታ ፍቕሪ ኣምላኽ ብምልኣት ኣብኡ ተገልጸትን ዘላ። That's why ዝፈርህ ዘሎ። እንድሕር ብምልኣት እታ ፍቕሪ ኣምላኽ ተገሊጻ ኣብ ህይወቱ ግን ከምቲ ሃዋርያ ጳውሎስ ዝበሎ እዩ እቲ ትብዓት። ሕልናይ ኣብ ቅድሚ ኣምላኽን ኣብ ቅድሚ ሰብን ንጹህ ክሳዕ እዛ ሰዓት እዚኣ ብኹሉ ሰናይ ሕልናይ ኣብ ቅድሚ እግዚኣብሔር ኣምላኽ ተመላለስኩ ክትብል እንተ ደኣ ኮይኑ፣ ብሩኻት ኣሕዋተይ፣ ናይ ፍቕሪ ህይወት፣ ናይ ፍቕሪ ናብራ፣ ምልኣት ናይ ፍቕሪ የድሊ። ግልጸት ናይዛ ፍቕሪ እዚኣ የድሊ። እዛ ፍቕሪ እዚኣ ክትገዝኣካን ክትመልኣካን ክትክእል ኣለዋ። እዚ ጥራይ እቲ ኮንፊደንስ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ሓደ መልእኽቲ ኣለኒ። እንድሕር ዝካሰስ ሕልና፣ ዝኸስስ ሕልና፣ ክፉእ ሕልና እንድሕር ኣሎ ኮይኑ፣ ዝዓይ ማለት እዩ ብህይወትና ዘሸግረና። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣቦ ብደም ኢየሱስ ክርስቶስ ነዚ ሕልና እዚ ካብቲ ምዉት ግብሪ ኣንጽሂዎ እዩ። ንመን? ንህያው ኣምላኽ መታን ከነገልግል። ንመን? ኣብ ቅድሚ እግዚኣብሔር ኣምላኽ መታን ክንቀውም። ንመን? ብትብዓት መታን ክንኣቱን ክንወፅን። እግዚኣብሔር ኣምላኽ ብደም ኢየሱስ ክርስቶስ ወዱ ነዚ ክፉእ ሕልና፣ ነዚ ኸሳሲ ሕልና፣ ነዚ ጽቡቕ ዘይኮነ ሕልና እግዚኣብሔር ኣምላኽ ኣንጽሂዎ እዩ። ኣምላኽ ዝተመስገነ ይኹን። እዚ ፍልጠት እዚ ግን ክኣቱ ክኽእል ኣለዎ ብህይወትና። ኣምላኽ ከምዚ ገይሩ ይፍቂርና ዘሎ ብሩኻት ኣሕዋተይ። ሕጂ ናብ ሕጋጋት ፊደል ኣይንመለስ። ኣብቲ ናይ ፍቕሪ ህይወት፣ ኣብቲ ናይ ፍቕሪ ዝምድና ንእቶ። እቲ ዘዊ ዝበሃል ናይ እግዚኣብሔር ህይወት ኢና ተማቒልና ዘለና። ኣቱም ብወዲ ኣምላኽ ዝኣመንኩም ዘበልኩም ናይ ዘለኣለም ህይወት ከም ዘላትኩም ክትፈልጡ ኢለ እዚ ጽሕፈልኩም ኣለኹ። ወዲ ዘለዎ ህይወት ኣለዎ። እዚ ናይ ኣምላኽ ህይወት እኳ ኢና ሕጂ ተማቒልና ዘለና። ናይ ኣምላኽ ህይወት እኳ ኢና ወረስቲ ኮይንና ዘለና። እቲ ናይ ፍቕሪ ህይወት ዝበሃል እኮ እዩ። ኣብ ብርሃን ዘመላልስ እግዚኣብሔር ኣምላኽ ዝተመስገነ ይኹን። ሎሚ በዚ ከምዚ ጎይታና የሱስ ክርስቶስ ነዛ ናይ ፍቕሪ ትእዛዝ ዓባይ ገይርዋ እዩ ኣብ ሓድሽ ኪዳን። ከምቲ ኣነ ዘፍቀርኩኹም ከምኡ ንሓድሕድኩም ክትፋቐሩ ሓድሽ ትእዛዝ ዝህበኩም ኣለኹ። እዛ ፍቕሪ እዚኣ ሰናይ ሕልና ሒዝና ክንመላለስ ኣበይ? ኣብ ቅድሚ ሰብ፣ ኣብ ቅድሚ ኣምላኽ፣ ኣብ ቅድሚ ኩሉ ፍጥረት ሰናይ ሕልና። እቲ ሰባት ንዓና ዝገልጹና ኣይኮንኩን ዝዛረብ ዘለኹ። ሃዋርያ ጳውሎስ እዚ ሒዙ ከሎ ከማን ሰናይ ሕልና ኣብ ቅድሚ ኣምላኽን ኣብ ቅድሚ ሰብን ሒዙ ከሎ ናብ ፍርዲ እዮም ኣቕሪቦሞ፣ ጎቲቶም። መገዲ መናፍቕትነት ዝስዕብ ኣሎ ኢሎሞ፣ ብዙሕ ተጸሪፉ፣ ብዙሕ ኮይኑ። እቲ ናይ ሰብ ፍርዲ ይኮንኩን። ኣነስ ብመዓልቲ ሰብ እንተተፈረድኩ ግዲ የብለይን፣ ፈራዲ ኩሉ ኣምላኽ ኣብ ዝፋኑ ኣሎ ኢሉ ተዛሪቡ ኣሎ። ብመዓልቲ ሰብ ክትፍረዱ ትኽእሉ ኢኹም። ሰብ ኣፉ ከፊቱ ከውፃልኩም ይኽእል እዩ፣ ዝተፈላለየ ቃላት ዘይኮንኩሞ ማለት እዩ። እሱ ኣይትገደስሉ። ኣብ ፍቕሪ ኩኑ። ብፍቕሪ ኸ ጠምትዎ፣ ዋላ ነቲ ፈራዲኹም፣ ዋላ ነቲ ከሳሲኹም ሰብ ብፍቕሪ ጠምትዎ። ምኽንያቱ ዘገድሰኩም ሰናይ ሕልና መሓዝ እዩ። ብዛዕባኡ ኣብ ቅድሚ እግዚኣብሔር ኣምላክ ከዓ ኩሉ ሰናይ ሕልና ሒዝና ክንመላለስ ጽዋዓት ኢና። ስለዚ እንታይ እየ ዝብል ዘለኹ? ፍቕርን ሕልናን ከማንስ ዝምድና ኣለዎ። እንድሕር ኣብ ፍቕሪ ህይወት ኣለኻ ኮይንካ፣ ኣብ ናይ ፍቕሪ ህይወት እንድሕር ትነብር ኮይንካ፣ እቲ ሕልናኻሲ ሰናይ እዩ ዝኸውን፣ ንጹህ እዩ ዝኸውን። ኢንታ ዘይብሉ ሕልና ሒዘ ክመላለስ እኮ ኢሉ ሃዋርያ ጳውሎስ። ሃሌሉያ። እቲ ኣቺቭ ክገብሮ ዝደሊ ኣብ ህይወቱ ዝነበረ፣ ከማዕብሎ ዝደሊ ዝነበረ ሲ እዚ በቃ ጎይታ የሱስ ክርስቶስ ዝገበረሉ ናይ መስቀል ውዕለት ኩሉ፣ እቲ ዝተገልጸሉ ፍቕሪ ኩሉ እንዳረኣየ እንዳጠመተ ሲ ነዚ ነገር እዚ ከማዕብል ኩሉ ግዜ ኣብ ስፍርኡ ናብ ቦትኡን ይርከብ ነይሩ። እቲ መንፈሳዊ ኣቃውምኡ ሲ ዝሓዘ ሰብኣይ እዩ ነይሩ። ጽቡቕ ገይሩ ዝሓዘ ሰብኣይ እዩ ነይሩ። እግዚኣብሔር ኣምላኽ ዝተመስገነ ይኹን። ኣሕዋተይ፣ ኮንፊደንስ እንድሕር ደሊና፣ ትብዓት እንድሕር ደሊና፣ ናይ ፍቕሪ ህይወት ኣለና። ናብዚ ናይ ፍቕሪ ህይወት ንመለስ። ሕጂ ብመዓልቲ ፍርዲ ትብዓት ክህልወና እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብቲ መንበር ፍርዲ ክርስቶስ ክትቀርብ ከለኻ ሲ፣ ሃሌሉያ፣ ሃሌሉያ፣ ኣብቲ መንበር ፍርዲ ክርስቶስ ክትቀርብ ከለኻ ትብዓት ሃሊካ፣ ኣኽሊልካ ክትወርስ፣ ክትቅበል ካብ ኢዱ፣ ካብቲ ተፍቅሮ ጎይታኻ ኣኽሊል ክትቅበል፣ ሕፍረት ዘይኮነ ማለት እዩ። ሕፍረት ዘይኮነ። በዚ ናይ ፍቕሪ ህይወት እዚ ክንመላለስ ሎሚ እግዚኣብሔር ኣምላኽ ይዛረበና ኣሎ። ኣምላኽ ዝተመስገነ ይኹን። እዚ እምበኣር ምስ ሕልና ኣተሓሒዝና ክንገልጾ ከለና እዩ። እቲ ልቢ በዚ እንተዘይተቓንዩ ግን ረኣዩ። ዋላ ኣብ ቀዳማይ መልእኽቲ ዮሃንስ ካብኡ ከይወፃና ኣብ ምዕራፍ 3 ብኣ ክውድየ ንዓ ከንብበልኩም እሞ እንታይ ኢሉ ተዛሪቡ መሲልኩም? ኣብ ምዕራፍ 3 ጥቕሲ 18 ኣቱም ደቀየ ኢሉ፣ ኣቱም ደቀየ ብግብርን ብሓቅን እምበር ኢሉ፣ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ናይ ልሳን ናይ ኣፍ ተኾይኑ እዚ ትርጉም የብሉን። እዚ ናይ ሓሶት ህይወት እዩ። ናይ ልሳን ናይ ኣፍ ትርጉም የብሉን። ብግብሪ ብሓቂ፣ ሓቅን ግብርን ዘለዎ ፍቕሪ ኣሎ። ሽዑ እንታይ የምጻልካ እዚ ህይወት እዚ? ረኣዩ፣ እቲ ውጽኢቱ ረኣይዎ። ምንም እኳ ልብና እንተነቐፈና ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ነህድኣዮ እሞ ካብ ሓቂ ምዃንና በዚና እንፈልጥ። ኣብ ሓቂ ከም ዘለኻ፣ ብሓቂ ትነብር ከም ዘለኻ በዚኻ ትፈልጥ። ኣቱም ፍቑራተ፣ ልብና እንተዘይነቐፈና ኣብ ኣምላኽ ትብዓት ኣሎና። እዚ ትብዓት እዚ ኣነ ክዛረበሉ ጸኒሐ። ልብና እንተዘይነቐፈና ሲ ኣብ ኣምላኽ ትብዓት ኣሎና። እቲ ልብና ካብ ክፉእ ሕልና ተነጺጉ ኣብ ቅድሚ ኣምላኽ ብቕኑዕ ልቢ ክንቀርብ ናይ ዕብራውያን ጸሓፊ ተዛሪብና ነይሩ። ሃዋርያ ዮሃንስ ከኣ ዝዛረበና ኣሎ። ትብዓት ዝህብሲ ይብለኩም ኣለኹ ፍቕሪ እዩ። ንፍርሃት ኣውፂኡ ዘባርር፣ ንፍርሃት ኣውፂኡ ዝድርቢ፣ ንግዳም ዝድርቢ ትብዓት ዝህበካ እግዚኣብሔር ኣምላኽ ዝተመስገነ ይኹን። ብገለ ነገር ልብኻ እንድሕር ተነቒፉ ኸ፣ ገለ ሓጢኣት ስለ ዝገበርካ፣ ገለ ጌጋ ነገር ስለ ዝገበርካ ልብኻ እንድሕር ተነቒፉ ኸ፣ ክሲ ኮንኩን ዝብል ዘለኹ፣ እንድሕር ተነቒፉ ኸ እንታይ ትገብር? ክልተ ነገር ገይሩ ዝገለጾ ኣምላኽካ ኣምላኽ ናትካ እዩ። ኣምላኽ ናትካ ኣምላኽ ክልተ ነገር ገይሩ ገሊጽዎ። እንታይ ኢሉ? ኣምላኽ ካብ ልብና ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ነህድኣዮ። እግዚኣብሔር ኣምላኽ ሲ እታ ጌረያ ኢልካ ትንቀፈላ ዘለኻ ኩሉ ዝፈልጥ ኣምላኽ እዩ። ይርእየካ ነይሩ እዩ። ይፈልጥ ኣሎ ክትገብራ ከለኻ። ንምንታይ ጌርካዮ እውን ይፈልጥ እዩ። ኩሉ ዝፈልጥ። ግን እቲ ምስጢሩ ዘሐጉስ ነገር ኣብኡ ተጻሒፉ ኣሎ። ልብኻ ይነቕፈካ ኣሎ። ልቢ ኣምላኽ ግን ካብ ልብኻ ይዓቢ እዩ ይብል ኣሎ። እግዚኣብሔር ኣምላኽ ዝተመስገነ ይኹን። ልብኻ ይነቕፈካ ኣሎ። ልቢ ኣምላኽ ግን ካብ ልብኻ እምብዛ፣ እምብዛ፣ እምብዛ ይዓቢ እዩ። ብፍቕሪ ሙሉእ እዩ እግዚኣብሔር ኣምላኽ። ኣምላኽ ፍቕሪ እዩ። መጺኻ ሕጂ ነቲ ዘፍቀረካ ኣቦኻ እግዚኣብሔር ኣምላኽ ዝተመስገነ ይኹን። ኣብ ቅድሚኡ ነቲ ዝነቕፈካ ዘሎ ልብኻ የህድኣዮ፣ የህድኣዮ። በጃኻ ዝሞተልካ ወዲ ኣምላኽ ኣለካ፣ ፈቃር ኣቦ ኣለካ፣ የህድኣዮ እብል ኣሎ ጸሓፊ። እግዚኣብሔር ኣምላኽ ዝተመስገነ፣ የህድኣዮ። ሸገርገር ኣይትበል። በቲ ነቐፋ እንዳተኸሰስካ፣ እንዳተኸሰስካ ካብ ኣምላኽ ኣይትርሓቕ። ኣምላኽ ኩሉ ዝፈልጥን ካብ ልብና ዝዓብን ስለ ዝኾነ ንልብና ኣምጺና ኣብ ቅድሚ እግዚኣብሔር ኣምላኽ ነህድኣዮ። በታ ፍቕሩ ንህዳእ፣ በታ ፍቕሩ ንህዳእ። ካብ ሓቂ ምዃንና ሽዑ በዚና ንፈልጥ። ክትሃድእ ከለኻሲ ካብ ሓቂ ምዃንካ፣ ካብ ኣቦ ምዃንካ ሽዑ ትፈልጥ። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ከምዚ ዝዓይነቱ ህይወት እዩ ዓዲልና ዘሎ። እግዚኣብሔር ኣምላኽ ዝተመስገነ ይኹን። እንዳተሸቑረረ፣ እንዳተኾነነ፣ ሕጊ እዚ ዘይገበርኩ፣ እዚ ተሪፍኒ እንዳበልካ ዝንበር ህይወት ዘይኮነ፣ ኣብቲ ናይ ፍቕሪ ህይወት፣ ኣብቲ ናይ ፍቕሪ ሕብረት፣ ኣብቲ ትብዓት ዘለዎ፣ ኣብቲ ሰናይ ሕልና ዘለዎ ናብዚ ህይወት እዚ ጎይታ የሱስ ክርስቶስ ኣምጺና ዘሎ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ፍቕሪሲ ከጠቓልል በዚያ፣ ፍቕሪሲ ሰናይ ሕልና እውን ተውህበና እያ። ሰናይ ሕልና ክንረክብ ትገብር እያ። ኣብ ቅድሚ እግዚኣብሔር ኣምላኽ፣ ኣብ ቅድሚ ሰብ ብትብዓት ክንመላለስ እውን ትገብረና እያ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ብሩኻት ኣሕዋተይ፣ ናይ ሕጊ ኣገልግሎት ንፍለጦ፣ ናይ ሕልና ኣገልግሎት ንፍለጦ፣ ናይ ፍቕሪ ህይወት ድማ ልዕሊ ኩሉ ንፍለጦ። እዚ እቲ መልእኽተይ። ኩሉ በብናቱ እንድሕር ኣጽኒዕኻዮ፣ እቲ ምኽሪ ኣምላኽ ብወዱ ኣብ መስቀል ዝተፈጸመ እንዳተጋህደልካ እዩ ዝመጽእ። ሽዑ እንታይ ዓይነት ህይወት ክትነብር እዩ ኣምላኽ መኺርልካ ዘሎ? እንታይ ዓይነት ህይወት ክትነብር እዩ ኣምላኽ መዲብልካ ዘሎ? እንዳስተውዓልካ እንዳፈለጥካን ትመጽእ። እሱ ብምንባርካ ድማ እግዚኣብሔር ኣምላኽ ዝተመስገነ ይኹን፣ ብዙሕ ፍረ ይርከበካ ኣብዚ ምድሪ እዚ። ኣብ መጨረሽታ እውን ኣብ ቅድሚ እቲ ፈራዲ ኩሉ ዝኾነ ጎይታ የሱስ ክርስቶስ ትብዓት ይህልወካ ማለት እዩ። ጎይታ ይባርኩም። ኣብዚ ክውድየ እግዚኣብሔር ኣምላኽ ዝተመስገነ ይኹን። ምስ ግዜና ጸሊና ኣብዚ ክንዛዝም ኢና። ጎይታ ሰራዊት እግዚኣብሔር ኣምላኽናን ኣቦናን፣ ብሽም ወድኻ የሱስ ክርስቶስ ንባርኸካ ኣለና። ኣዚና ኣዚና ነመስግነካ ኣለና ስለ ቃልካ። ተባረኽ። ጎይታ ሰራዊት እግዚኣብሔር ኣምላኸ፣ እዚ ክንድዚ ዝኣክል ፍቕሪ ከተፍቅረናስ ከመይ ኢሉ ኮይንልና እግዚኣብሔር ኣቦየ? በዚ ፍቕሪ እዚ ንልብና መሊእኻ እግዚኣብሔር ኣምላኸ፣ ኣብ ቅድሜኻ ብትብዓት ሰናይ ሕልና ሒዝና ክንመላለስ ጎይታ፣ በዚ ነገር እዚ ንህይወትና ስለ ዝበጻሕካ ንባርኸካን ነመስግነካን ኣለና። ጎይታ ሰራዊት እግዚኣብሔር ኣምላኸ፣ በዚ ሰዓት እዚ በዚ ግዜ እዚ እግዚኣብሔር ኣምላኸ፣ ዝኽሰስ ሕልና እናሃለዎ እግዚኣብሔር ኣምላኸ፣ ኩሉ ግዜ ኣብ ኩነኔ ዝነብር ሰብ ኣብ መንጎና እንተ ደኣ ሃልዩ፣ እግዚኣብሔር ኣምላኸ፣ ነዚ መልእኽቲ እዚ እናሰምዑ ከለዉ እግዚኣብሔር ኣምላኸ፣ ገና ዝኸሶም ሕልና እንድሕር ደኣ ኣልይዎም ኮይኑ፣ ገና ዝኹንኖም ሕልና እንተ ደኣ ሒዞም ይመላለሱ ኣለዉ፣ ጎይታ ሰራዊት እግዚኣብሔር ኣምላኸ፣ ካብ ሓይሊ እዚ ቃል እዚ ዝተላዕለ፣ ካብ ብርሃን እዚ ፍልጠት እዚ ዝተላዕለ፣ ሎሚ ሃሌሉያ፣ እዚ ክፉእ ሕልና ካብኣቶም ክርሕቕ፣ እቲ ዝፈሰሰሎም ደምን እግዚኣብሔር ኣምላኸ፣ ዝተሰወ ወዲ ኣምላኽን እግዚኣብሔር ኣምላኸ፣ ንዑ ብምርኣይ ብምፍላጥ እግዚኣብሔር ከምልጡ፣ ጎይታ ሰራዊት እግዚኣብሔር ኣምላኸ፣ ህይወቶም ብትብዓት ክምላእ እጽሊ ኣለኹ። እግዚኣብሔር ኣምላኸ፣ እቲ ናይ ፍቕሪ ህይወት ክንለማመዶ፣ በዚ ናይ ፍቕሪ ህይወት ክንዓቢ፣ ኣብ ቅድሜኻን ኣብ ቅድሚ ኩሉ ሰብን ሰናይ ሕልና ክርከበና ብየሱስ ክርስቶስ ያው ስም ንነፍሲ ወከፍና ክትረድእ ይጽሊ ኣለኹ። ጎይታ ሰራዊት እግዚኣብሔር ኣምላኸ፣ ነዚ ክትገብሮ እሙንን ጻድቕን ኢኻ። ክብሪ ህበካ ኣለኹ ብሽም ኢየሱስ ክርስቶስ፣ ኣሜን። እግዚኣብሔር ኣምላኽ ይባርኩም። ጸጋን ሰላምን ናይ ጎይታና የሱስ ክርስቶስ ምስ ኩልኻትኩም ይኹን። ተባረኹ።